እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሰላም ሰላም ኣንቱም እንዳ ሰመረ፣ ምሳኻትኩም ኩሉ ሰናይ እዩ ማሕረ። እንቋዓነይ ሰመረ፣ እንቋዓነይ መቀረ፣ እንቋዓነይ ዓመረ። እሞ ክቡራትን ክቡራንን፣ ንሎሚ እውን ዋዛታት ኣለውና እሞ ንቐደም በሉ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ ሓረስታይ ብገበን ተፈሪዱ ናብ ቤት ማሕቡስ ወረደ። ሓደ መዓልቲ ሰበይቱ ደብዳበ ሰዲዳ፣ "ዝኸበርካ በዓል ቤተይ፣ ክሳብ መቕጻዕትኻ ወዲእካ ትወጽእ፣ ንዓይን ንደቀይን ቀለብና ዝኸውን እኽሊ ክዘርእ ስለ ዝደለኹ፣ በጃኻ እቲ ዝዘርኣሉ ግዜ ሓብረኒ" በለቶ። እቲ እሱር ሓለፍቲ ናይቲ ቤት ማሕቡስ ደብዳቤ ናይ እሱራት ብሕቡእ ከፊቶም ከም ዘንብብዎ ይፈልጥ ስለ ዝነበረ፣ "ዝኸበርኪ በዓልቲ ቤተይ፣ እቲ ገንዘብ ኣብቲ ግራት ቀቢረዮ ስለ ዘለኹ፣ ሓደራኺ ነቲ ግራት ከይትትንክፍዮ" ኢሉ ደብዳበ ጸሓፈላ። ኣብታ ድሕሪ ሰሙን ዝመጸት ደብዳበ ኸኣ በዓልቲ ቤቱ፣ "ዝኸበርካ በዓል ቤተይ፣ ዝገርመካ፣ ብቐዳማይ ደብዳበ ምስ ጸሓፍኩልካ፣ ካብ ዝመጹ ዘይተባህሉ ሓሙሽተ ሰባት ነቲ ግራት ብምሉኡ ኩዒቶሞ። ኣነ ኸኣ ደው ከብሎም ኣይከኣልኩን" በለቶ። እዚ ምስ ኣንበበ እሱር፣ "በሊ፣ እቲ ዘርእሉ ግዜ ሕጂ እዩ" ክብል ነታ ብሜላ ካብ ምኹዓት ዘገላገላ ሰበይቱ ደብዳበ ጸሓፈላ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ ወዲ 3 ዓመት ህጻን ዝነበራ ሰበይቲ፣ ሰብኣያ ብሞት ካብ ዓለም ድሕሪ ምፍላዩ፣ ካልእ ሰብኣይ ብሕቡእ ለሚዳ ነበረት። እቲ ዝለመደቶ ሰብኣይ ብዙሕ ግዜ ምሸት እቲ ቆልዓ ምስ ደቀሰ፣ ተሓቢኡ ናብታ ሓንቲ ክፍሊ ዘላታ ገዛ ኣትዩ፣ ንግሆ ኸኣ እቲ ቆልዓ ከይተበራበረ ተሓቢኡ ይወጽእ ነበረ። ሓደ ምሸት መብራህቲ ምስ ጠፍአት፣ እታ ሰበይቲ፣ "ስማዕ እንዶ፣ ኣነ እኮ እዚ ቆልዓ ደቂስና ከለና ይሰምዓና ከይከውን ኩሉ ግዜ ዝስከፍን ዝጠራጠርን" በለቶ። ሰብኣይ ከኣ፣ "ኣጆኺ ኣይትጠራጠሪ፣ ኩሉ ግዜ ምድቃሱ ከየረጋገጽኩ እኮ ኣትየ ዘይፈልጥ" በላ። ዝያዳ ከረጋግጽ ኢሉ ኸኣ ናብቲ ደቂሱ ዝነበረ ቆልዓ ኢዱ ሰዲዱ ገጹ ክድህስሶ እንተፈተነ፣ እቲ ቆልዓ፣ "ዓይነይ እባ ከይተንቁረኒ" በሎ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ እዋን ንመንግስተ ሰማያትን ንገሃነብን ዝፈላሊ ማዕጾ ስለ ዝተሰብረ፣ እቲ ናይ መንግስተ ሰማያት ዋርድያ ነቲ ዋርድያ ናይ ገሃነብ ጸዊዑ፣ "እዚ ማዕጾ ቅድሚ ሕጂ ተሰይሩ ባዕለይ ስለ ዘዐረኽዎ፣ ከም ውዕልና መሰረት ሕጂ ከተዐርዮ ግቡእካ እዩ" በሎ። እንተኾነ እቲ ዋርድያ ናይ ገሃነብ ዕጭ በለ። በዚ ዝተቖጥዐ ዋርድያ መንግስተ ሰማያት ከኣ፣ "ደሓን፣ ብሕጊ ምስ ከሰስኩኻ ኣብኣ ትረኽባ" ኢልዎ ኸደ። ክትዕ ናይ ክልቲኦም ክሰምዕ ዝጸንሐ ሓደ ሰብኣይ፣ "ስማዕ እስኪ፣ ኣብ ሕጊ እንተ ደኣ ኣቕሪቡካ ደኣ እንታይ ክትገብር ኢኻ? ክብል ነቲ ዋርድያ ገሃነብ ሓተቶ። ዋርድያ ገሃነብ ትቕብል ኣቢሉ፣ ቅሰን፣ ኣብ መንግስተ ሰማያት ዋላ ሓደ ጠበቓ ኣይረክብን እዩ፣ ክብል ብርእሰ ተኣማንነት መለሰ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ ለይቲ ሓደ ሰብኣይ ክሸይን ኢሉ ካብ ዓራቱ ተንሲኡ ናብ ዓይኒ ምድሪ እናኸደ ከሎ፣ ካብ ውሽጢ መደቀሲ ንእሽቶይ ወዱ ድምጺ ሰሚዑ ናብቲ ማዕጾ እንተቐረበ፣ "ኣምላኽ ንማማ ባርካ፣ ንዓባየይ ከኣ ጣዕ ኣብላ" ዝብል ጸሎት ወዱ ሰምዐ። ንግሆ ኸኣ ዓባይ ነቲ ቈልዓ ኣብ ዓራታ ሞይታ ተረኽበት። ኣብ ዝቐጸለት ለይቲ ሰብኣይ ከም ኣመሉ ናብ ዓይኒ ምድሪ ክኸይድ ከሎ፣ "ኣምላኽ ንማማ ባርካ፣ ንኣባሓጎይ ከኣ ጣዕ ኣብሎ" እናበለ ወዱ ክጽሊ ሰምዖ። ንጽባሒቱ ንግሆ ኸኣ ኣባሓጎ እቲ ቈልዓ ብድንገት ከም ዝዓረፈት ተረድኡ። ሰብኣይ በቲ ኩነታት ኣዝዩ ተገረመን ፈርሐን። ኣብታ ዝቐጸለት ለይቲ ከም ኣመሉ ናብታ መደቀሲ ወዱ ቀሪቡ ጽን እንተበለ፣ "ኣምላኽ ንባባ ባርኮ፣ ንኣቦይ ከኣ ጣዕ ኣብሎ" ዝብል ጸሎት ሰምዐ። ሰብኣይ ብፍርሂ ከይደቀሰ ሓደረ። ንጽባሒቱ ኣንጊሁ ናብ ሓኪም ብምኻድ ኩሉ መርመራ ገበረ። እንተኾነ፣ ሓኪም ዋላ ሓንቲ ናይ ጥዕና ጸገም ከም ዘይብሉ ኣረጋጊጹ ኣፋነዎ። ካብ ሕክምና ናብ ገዝኡ ምስ ተመልሰ፣ ሰበይቱ እናጎየየት ናብኡ ብምምጻእ፣ "እንቋዕ መጻእካ፣ ዝገብሮ እዩ ጨኒቕኒ ጸኒሑ። እቲ ጸባ ዘምጽኣልና ሰብኣይ ብሃንደበት ኣብ ኣፍደገ ገዛና ወዲቑ ህይወቱ ስለ ዝሓለፈት፣ ሓዲኡ ንግበሮ" በለት እናላህለሀት። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ ኣብ ገጠር ዝምቕማጦም ዓቢ ሰብኣይ፣ ፊልም ምርኣይ ኣዝዮም ይፈትዉ ስለ ዝነበሩ፣ ኩሉ ግዜ ሰንበት ንኸተማ እናኸዱ ሲነማ ይኣትዉ ነበሩ። እንተኾነ፣ ብዘይካ ሓንቲ ሲነማ ቤት ካልእ ይፈልጡ ብዘይምንባሮም፣ ኩሉ ግዜ ናብኣ ጥራይ ይኸዱ ነበሩ። ሓደ ሰንበት ከም ኣመሎም ናብታ ዝለመድዋ ሲነማ ምስ ከዱ፣ ዋጋ መእተዊ ወሲኹ ይጸንሖም እሞ፣ "ስለምንታይ ደኣ ዋጋ ወሲኽኩምሉ?" ክብሉ ነቲ ተቐባሊ ገንዘብ ሓተትዎ። ተቐባሊ ገንዘብ ትቕብል ኣቢሉ፣ "ሓዳሽ ማሽን ስለ ዘተኣታተና እዩ ዋጋ ወሲኹ። ካብ ሎሚ ንደሓር እትርእይዎ ፊልምታት ከኣ ምስ ድምጺ እዩ" በሎም። ለካ እታ ሲነማ ኣረጊት ስለ ዝነበረት፣ እቲ ተመሓላልፎ ዝነበረት ፊልምታት ድምጺ ኣይነበሮን። መስኪናይ ሰብኣይ ከኣ ፊልም ክበሃል ከሎ ብዘይ ድምጺ ይመስሎም ስለ ዝነበረ፣ ሱቕ ኢሎም ይርእይዎ ነይሮም። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዓኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሓደ ብዕድመ ዝደፍኡ ሰብኣይ ንሕክምና ናብ ሓኪም ቀረቡ እሞ፣ ሓኪም ዝድለ መርመራ ድሕሪ ምግባር፣ "ኣቦይ ዓቢ፣ ክልተ ነገር ክነግረኩም እየ። ሓደ ዘሕዝን፣ ሓደ ኸኣ ዘሐጉስ። በየናይ እንተጀመርኩልኩም ይሓይሽ?" ክብል ተወከሶም። ኣቦይ ዓቢ እናፈርሑ፣ "እንታይ ትብል ወደይ? በል እስከ በቲ ሕማቕ ወረ ጀምር" በልዎ። ሓኪም ናብኦም እናቐረበ፣ "ሕማምኩም ካብቲ ዘይሓዊ ሕማም እዩ። ኣብዛ ዓለም ከኣ እንተነውሐ ክልተ ወርሒ ጥራሕ ኢኹም ብህይወት እንተጸናሕኩም" ክብል ኣረድኦም። ብዝሰምዕዎ ኣዝዮም ዝሰንበዱ ኣቦይ ዓቢ፣ "እንታይ ዘሕዝን ነገር ነገርካኒ ወደይ?" በሉ። ጽንሕ ኢሎም ከኣ፣ "በል እስከ እቲ ዘሐጉስ ወረ ዝበልካዮ ኸኣ ንገረኒ" በልዎ። ሓኪም ከኣ፣ "ተወሳኺ ነቲ ዝነገርኩኹም ዘይምሕር ሕማም፣ ሕማም ናይ ምርሳዕ ስለ ዘለኩም፣ እዚ ኹሉ ዝነገርኩኹም ድሕሪ ሒደት ደቓይቕ ፍጹም ክትርስዕዎ ኢኹም" በሎም። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ክልተ ብዕድመ ዝደፍኡ ሰብኣይን ሰበይትን መግቢ ክምገቡ ናብ ሓደ ቤት መግቢ ኣተዉ። ኣሰላፊ ትእዛዛቶም ክሰምዕ ምስ መጸ፣ እቲ ሰብኣይ ጥብሲ ዓሳ ኣዘዘ፣ እታ ሰበይቲ ኸኣ ፓስታ ኣዘዘት። እንተኾነ እታ ሰበይቲ ነቲ ኣሰላፊ፣ "እታ ናይ በዓል ቤተይ ሕጂ ምጽኣያ፣ እታ ናተይ ግና መታን ከይትዝሕል በዓል ቤተይ በሊዑ ምስ ወደአ ኢኻ ተምጽኣ" በለቶ። ብዘረባኣ ዝተገረመ ኣሰላፊ፣ "ስለምንታይ ብሓንሳብ ዘየምጽኣልኩም?" ክብል ሓተታ። ሰበይቲ ትቕብል ኣቢላ፣ "እቲ ንበልዓሉ ስኒ በብተራ ስለ ንጥቀመሉ እየ።" ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ጥዑም ቃል ኣስምዕኒ ሓደ ብሓደ ፍቕረይ ኣዋግዕኒ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ኣንቲ ኸመይ ደኣሉ ዕጽፊ ንዕጽፊ ሩፍታ ትውስኽሉ። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ትፈልጥዮ ዝሕሸና ሓጎስ ብሓጎስ ንኹን ወሳስኽና። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሸር ከኣ ብዘይቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና።